ከመይ ውዒልኩም ክቡራት ተዓዘብትና? ንሎማዓንቲ ሒዘልኩም መፂአ ዘለኹ ቪድዮ ድማ ከመይ ጌርና ብናይ ስራሕ ዕድላት ንካናዳ ንኣቱን ፉል ፕሮሰሱን እዩ ክኸውን። ሰናይ ምክትታል። መጀመርታ ኣብ ክሮም ንኣቱ። ኣብ ክሮም ኣቲና እንታይ ኢልና ሰርች ንገብር? jobsbank.gc.ca ኢልና ሰርች ንግበር። ኣብኡ ብድሕሪኡ እቲ ብመንግስቲ ካናዳ ዝምወል 106,183 ስራሓት ክንረኽቦ ንኽእል ኣብኡ ክፀንሐና እዩ። መጀመርታ ክንገብሮ ዘለና ነገር ሽምና ኣድራሻና ንምምዝጋብ እዩ። ስለዚ ሳይን ኢን ኢልና ኣቲና ጆብ ሲከር ዝብል ክንኣቱ ኢና። ኣብዚ ምስ ኣተና እንድሕር ንመጀመርታ ግዜና ኮይኑ ሳይን ኣፕ ናው ንብላ። እንተ ደኣ ቅድሚ ሕጂ ኣቲና ዝነበርና ኮይና ኸ እዚ ኢሜይልና ንፅሕፍ እሞ ንቕፅል። ሕጂ ንመጀመርታ ግዜና ንኣቱ ኮይና ከም ዝበልኩኹም ሳይን ኣፕ ኢልና ንኣቱ። ሳይን ኣፕ ኢልና ኣብ ዝኣተናሉ ክልተ ኣማራፂ ይህበና። እቲ ሓደ ኣማራፂ ዝህበና ከም ትሪእዎ ዘለኹም እዚ ስታንዳርድ ኣካውንት ክኸውን ከሎ እቲ ካልኣይ ከዓ ፕላስ ኣካውንት ይበሃል። ስታንዳርድ ኣካውንትን ፕላስ ኣካውንትን ፍልልዮም እቲ ስታንዳርድ ኣካውንት መብዛሕትኡ ግዜ ኣብ ኣሜሪካን ኣብ ካናዳን ኮንካ ኣፕላይ ክትገብሮ ትኽእል እዩ። ከም ትሪእዎ ዘለኹም submit your application directly to the job bank ይብል ኣሎ፣ which is ኣብቲ ሃገር ኬድካ ወይ ኣብቲ ቦታ ኬድካ ኣፕላይ ክትገብር ማለት እዩ። ድሕር ናይ ከምኡ ዓቕሚ ኣለካ ኮይኑ ፕላስ ኣካውንት ተውፅእ፣ እንድሕር ካብ ካናዳ ወፃኢ ትቕመጥ ኮንኩም ከዓ ስታንዳርድ ኣካውንት ትመርፅ ማለት እዩ። ድሕሪ ተርምስ ኦፍ ዩዝ ክመፀና እዩ። እዚ ሕግታት እዩ። ሕግታት ክንከታተሎ ዘለና፣ ክንፈልጦ ዘለና፣ ኣብኡ እንታይ እንታይ መሰል ኣለና፣ እንታይ እንታይ ክንሓትት ኣለና፣ እቲ ስራሕ ዝሓተና ዘሎ ወይ እቲ ትካል ዝሓተና ዘሎ እንታይ እንታይ ክሓተና ብሓፈሻ ዝርዝራት ይነግረና ማለት እዩ። ነዚ ኩሉ ኣንቢብኩም ምስ ወዳእኩም ኣብዛ ታሕቲ ኣይ ኣግሪ ትብል ኣላ። By clicking I agree, you know, ይነግሩኻ። ስለዚ ኣይ ኣግሪ ኢልና ክንቅፅል ኢና። ካብኡ ቀፂልና ንረኽቦ ሽምካ ኢሜይልካ ምምላይ። እንተይከውን እጂ ኣብዚኣ ኢሜይለይ ክፅሕፍ እየ፣ እቲ ናተይ ኢሜይል። ኣብዚ ከዓ ላንጉጅ ይብለና ኣሎ። ላንጉጅ ከዓ እቲ ንጥቀመሉ ቋንቋ። ኣብዚ ክልተ ኣማራፂ ይህበና፣ እንግሊሽን ፍሬንችን። እንግሊሽ ድሕር ንፈልጥ ኮይና ብእንግሊሽ ንገብር፣ ፍሬንች እንድሕር ንፈልጥ ኮይና ከምኡ ፍሬንች ንገብሮ ማለት እዩ። ሕጂ ኣነ ብእንግሊሽ ክገብሮ እየ። ኦኬ፣ ኣብዚ ቀፂልና ንፅሕፎ እቲ ፓስወርድና እዩ። ፓስወርድ ክትፅሕፉ ከለኹም ክትጋገዩ ዘይብልኩም እንተወሓደ ሸሞንተ ዝኾነ ፊደላት ወይ ካራክተር ክኾኑ ኣለዎ። ሓደ ካፒታል ሌተር ግድን ክህሉ ኣለዎ። እንተወሓደ ሓደ ስሞል ሌተር ክህሉ ኣለዎ። እንተወሓደ ሓደ ቁፅሪ ክህልወካ ኣለዎ። እንደገና ካብዞም ስፔሻል ካራክተር ወይ ከዓ እዞም ፓረንተሲስ፣ ስኩዌር ብራኬት፣ ሃይፈን፣ ፔሪየድ ዝበሃል ከዓ ክህልውካ ኣለዎ። ስለዚ ብኡ መሰረት ኣነ ፓስወርደይ ክፅሕፍ እየ። ትሪኦ ኣለኹም ኣብ ኩሉ ቲክ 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 ገይራትልና ኣላ። ኣብዚ ልክዕ ኣብዚ ደገምና ኣሎ ከዓ ኣብ ክልቲኤ ቲክ ቲክ ክትገብረልና እያ ማለት እዩ። ከም ዝበልኩኹም ራእይዋ ኣብዚኣ ቲክ ገይራ ኣላ። ካብዚ ኮንቲኒዩ ኣብ ዝበልና ናብቲ ካልኣይ ዘድሊ ነገር ከተምፃልና፣ which is ናብቲ ኢሜይል ናትካ፣ ናብቲ ፅሒፍካዮ ዘለካ ኢሜይል ኮድ ክስደደልካ እዩ ማለት እዩ። ኮድ እቲ ኣብ ጂሜይልኩም ዝተፃሓፍኩሞ ጂሜይል ክፀንሓኩም እዩ። ነቲ ኮድ እቲ ከዓ ነክተእትውዎ ኢኹም ማለት እዩ። ሕጂ ናተይ ኮድ መፂኣ ኣላ። ናተይ ኮድ ከእትዋ እየ። ኮንቲኒዩ ንበላ። ሳልሳይ ተምፃልና ሴኪሪቲ ኮሽንስ። ኣብዚ ክንጥንቀቐሉ ዝግባኣና፣ እዚ ንመልኦ ዘለና ኢሜይል ክጠፍኣና ይኽእል ወይም እቲ ፓስወርድ ክጠፍኣና ስለ ዝኽእል ሴኪሪቲ ኮሽንስ ወይ መፃካ። ሴኪሪቲ ኮሽንስ እንታይ እዩ? እቲ ንስኻ ትደልዮ ሕቶታት ተምፅኦ እሞ ንዕኡ ዝኸውን መልሲ ትገብር። ስለዚ ኢንኬስ ድሕር ካልእ መዓልቲ ጠፊእካ ንዕኡ ክትምልሰሉ ትኽእል ኢኻ ማለት እዩ። ካብኡ ዳርኣኻ ክትምልስ ትኽእል ኢኻ። ስለዚ ኣነ ዝኾነ ነገር ክገብር እየ፣ ኣብዚ ንዕኡ ከዓ ክምልሶ ክፍትን እየ። ንኣብነት what is your favorite sport ይብል ኣሎ። ከም ትሪእዎ ዘለኹም እቲ መልሲ ተሓቢኡ እዩ ዘሎ ወይ ካብ ፓስወርድ እዩ ተፃሒፉ ዘሎ። ስለዚ እንድሕር ዲስፕሌይ ክትብሎ ደልያ ዲስፕሌይ ክትገብሮ ትኽእል እያ። ተሓባእኩም ወላ ሓንቲ ፅቡቅ እዩ። ከምዚ ኢልካ ሓሙሽተ ዝኾኑ ሕቶታት ክመፃና እዩ። ስለዚ ሓሙሽተ ክንምልስ ኣለና ማለት እዩ። እዚኣ ቁፅሪ 2 እያ፣ ቁፅሪ 3ን ቁፅሪ 4ን ቁፅሪ 5ን ከዓ ከምኡ ኢልና ንመልኦ። እዚ ተጠንቂቕና ክንመልኦ ኣለና፣ ወይ ከዓ እቲ ንፅሕፎ ዘለና ሕቶ፣ እቲ ንመርፆ ዘለና ሕቶ ቀልጢፍና ክንምልሶ ዝኽእል ዓይነት ሕቶ ክኸውን ኣለዎ፣ ወይ ቀልጢፍና ክንዝክሮ ንኽእል። ድሕሪ ካብ ሴኩሪቲ ኮሽንስ ድሕሪ ምውዳእና ቀፂልና ንሪኦ እቲ ኣውተንቲኬሽን ዝበሃል እዩ። ኣብዚ ኣውተንቲኬሽን እንገብሮ ዝግባኣና ነገራት ሽምናን ሽም ኣቦና ሽም ኣቦሓጎና ስነ ስርዓት ጌርና ክንመልኦ ኣለና። ብጣዕሚ ፅቡቅ ጌርና ክንመልኦ ኣለና። ምክንያቱ እዚ ኣብዚ ንፅሕፎ ተኺሉ እቲ ኣብ ቪዛና ኣብ ገሌና ዝፀሓፍ እዩ፣ ድሕሪ እቲ ፕሮሰስ ሰሊጥና ማለት እዩ። ኣብዚ ክንጋገ ዘይብልና ኣብቲ ፈርስት ኔም ትፅሕፎ ሽምካን ሽም ኣቦኻን እዩ። ኣብቲ ላስት ኔም ዝብል ዘሎ ከዓ ሽም ኣቦሓጎኻ ኢኻ ትፅሕፍ። እቲ ታይትል ዝብል ዘሎ ከዓ ሚስተር ወይ ሚስ ኢልካ ትፅሕፎ ማለት እዩ። ኣብዚ ናይ ፖስታል ኮድ እንድሕር ፖስታል ኮድ ኣለካ ትፅሕፎ ዘለካ፣ እንድሕር ፖስታል ኮድ ዘይብልካ ግን 000 ኢልካ ክትሓልፎ ትኽእል ኢኻ። መወዳእታ ቅድሚ ፊኒሽ ምባልኩም እዚኣ ዘላ ሰሌክት ምግባር ኣይትረስዑ። I'm not a Canadian citizen ወይ ከዓ ተቐማጢ ካናዳ ኣይኮንኩን ንብል ኣለና ማለት እዩ። ካብዚ እንድሕር ኩሉ ወዲእናዮ ናብቲ ዌብሳይት ከእትወና እዩ። ኣብቲ ዌብሳይት ሕጂ እንታይ ንርኢ ኣለና? እቲ ኤግዛምፕል ትደሊኻዮ ዘለኻ ስራሕ፣ እንደገና ከዓ ትደሊኻዮ ዘለኻ ኣድራሻ። ሕጂ ድሕር ስፐሲፊክ ኣድራሻ ኣድሊካ ኮይኑ ካረንት ሎኬሽን ክትብላ ትኽእል ኢኻ። እንተ ደኣ ኣብ ኩሉ ካናዳ ደልየ ኮንካ ከዓ ኩሉ ካናዳ ኢልካ ክትመልኦ ትኽእል ኢኻ። ቀፂልና እቲ ንደልዮ ዘለና ስራሕ ንፅሕፍ። ንኣብነት ሓደ ሰብ ናይ ኢንጂነሪንግ ስራሕ እንድሕር ይደሊ ኮይኑ ኢንጂነሪንግ ኢሉ ሰርች ክገብር እሞ ንኢንጂነሪንግ ስራሕ ዝደልያ ዘለዋ ትካላት ወይ ከስርሓ ዝኽእላ ኣብዚ ይመፃና። ኣብዚ ከም ትሪእዎ ዘለኹም 738 ትካላት ነዚ ናይ ኢንጂነሪንግ ስራሕ ዘድልየን ኣለዋ። ኣብዚ ንሪኦ ዘለና እቲ ንሪኦ ዘለና እንዳረኣና እንዳረኣና ጽቡቅ ጌርና ንመርጽ። ንኣብነት ሲቪል ኢንጂነሪንግ ድሕሪ መሪጸ ኣብዚ ክራይቴርያ ክኸውን እዮም ዘድልየኒ ክራይቴርያ። ንኣብነት ኦቨርቪው ኢሉ ላንጉጅ እንግሊሽ የድልየና እዩ። ናይ እንግሊሽ ቋንቋ ምልከት ክህልወካ ኣለዎ። እንደገና ከዓ ባችለርስ ዲግሪ ወይ ከዓ ዲግሪ ወይ ዝተምሃርካ ክትኸውን ኣለካ ነቲ ዓውዲ እቲ ይብለካ። ፕላስ ኤክስፒሪየንስ ከዓ ልዕሊ 2 ዓመት ትሕቲ 3 ዓመትን ዘሎ ይብለካ። ኣብኡ ዘሎ ሪስፖንሲቢሊቲ ወይ ክትገብሮ ዝግባእካ ነገራት እውን ተዘርዚሩ ይወሃበካ እዩ። ስለዚ ድሕሪ ትሪኦ ዘለካ ኩሉ ተሰማሚዕካ ሃው ቱ ኣፕላይ ትብላ ማለት እዩ። ኣብዚ ክንጥንቀቆ ዘይብልና ኣብ መወዳእታ ትመፅእ እዚኣ ላይን ኣላ። እዚኣ ብጣዕሚ እያ ተገድሰና። ኣብዚኣ who can apply for this job ወይ ከዓ መን ኣፕላይ ክገብር ይኽእል ኣብ ዝብል ክልተ ፅሒፍልና ኣሎ። ሓደ ካናዳን ሲቲዝን ወይ ከዓ ኣብ ካናዳ ዝቕመጥ ሰብ፣ ካልኣይ ከዓ other candidates with and without Canadian visa ብለና ኣሎ። በዚ ካናዳ ቪዛ ዘለዎን ዘይብሉን ኣፕላይ ክገብር ይኽእል። ኣብ መወዳእታ ከዓ እዚ ኣድቨርታይዝ ኣንቲል ዘሎ እዚኣ ከዓ ልክዕ ከምዚ ኤክስፓየር ዴት ማለት እዩ። እዚ ዌብሳይት እዚ ወይ ከዓ እዚ ስራሕ እዚ ድሕሪ እዛ ዕለት እዚኣ ኤክስፓየር ክገብር እዩ። ስለዚ ቅድሚ እዚኣ ዕለት እዚኣ ኣፕላይ ክትገብር ኣለካ። እዚ ኩሉ ተሰማሚዕካ እንድሕር ክሰርሖ ትኽእል ኮንካ ሾው ትብላ። ሽዑ እንታይ ተምፃልካ? እዛ ኢሜይል እዚኣ ተምፃልካ። እዛ ኢሜይል እዚኣ እንታይ? ናብዛ ኢሜይል እዚኣ ሜሴጅ ትሰድድ እሞ ወይ ኣፕላይ ክትገብር ከም ዘለኻ ትፅሕፈሎም እሞ ንሶም ከዓ እቲ ዘድልየካ ክራይቴርያ ወይ ክተማልኦ ዝግባእካ ነገራት ይነግሩኻ። እንድሕር ንሱ ኣማሊእካ ነቲ ስራሕ ክቆፅሩኻን ዘይክቆፅሩኻን ይጅምሩ ማለት እዩ። ሶ ሕጂ ንሓደ ክልተ ሰብ ግን እንታይ ሕቶ ኣሎ? ስራሕ ኣይብለይን ወይ ከዓ ዋላ ሓንቲ ትምህርቲ ኣይተምሃርኩን ዝብል ኣሎ። ወይ ኣይ ኣነስ ንክኣቱ ጥራይ ኢለ እየ፣ ናብቲ ዓዲ ንክኣቱ ጥራይ ኢለ እየ ስራሕ ኣፕላይ ይገብር ዝብል ኣሎ። ከምኡ እንድሕር ኮይኑ እውን ፀገም የብሉን። ትምህርቲ ዘይሓትት ወይ ከዓ ደረጃ ትምህርቲ ዘይሓትት ዓይነት ስራሕ እውን ብዙሕ ኣሎ። ንኣብነት ፋርም ሌበር ኢልና ሰርች ምስ ንገብር ትሪእዎ ኣለኹም 2396 ስራሓት መፂልና ኣሎ። ኣብዚ ኣፕላይ ክትገብሮ ዘለካ ትኽእል ብዙሕ ኣሎ። ስለዚ ካብኡ ትመርፅ ማለት እዩ። እዚኣ ንኣብነት እዚኣ እሞ ሰሌክት ንግበራ። ኣብዚ ሕጂ ራእይዋ ንሰዓት ክንደይ ከም ዝኸፍሉኻ፣ ኣበይ ከም ዝኾነ እትኸተባ፣ ፉል ኢምፕሎይመንት ከም ዝኾነ፣ ንግሆ ወፂኻ ምሸት ትምለሶ ስራሕ ከም ዝኾነ፣ ክልተ ሰባት ደልዮም ከም ዘለዉ፣ ድሕር ተኻኢሉ ከዓ as soon as possible ወይ ቀልጢፎም ከጀምሩ ከም ደልዩ ይነግሩ ኣለዉ። ኣብቲ ዘድልየካ ነገራት ቋንቋ እንግሊሽ ምልከት ክህልወካ እዩ ኣለዎ። እንደገና ከዓ ሰከንዳሪ ስኩል ወይ ከዓ እዚ ሃይ ስኩል ኢልና ንፅውዖ ዝወዳእካ ትኾን ኣለካ። ሕጂ ከም ዝበልኩም እንተ ደኣ ወላ ሓደ ትምህርቲ ዘይብልካ ኮይኑ ወይ ከይተማሃርካ ዝነበርካ እንድሕር ኮንካ ኣብዚ ኣፕላይ ክትገብር ትኽእል ኢኻ። ምክንያቱ ደረጃ ትምህርቲ ሃይ ስኩል ወይ ከዓ ካልኣይ ደረጃ ዝወደአ ጥራይ ስለ ዝብል ዘሎ። ኣብዚ ታሕቲ ዘለካ ሪስፖንሲቢሊቲ ነግረካ እዩ፣ እንታይ እንታይ ክትገብር ከም ዘለካ። እዚ ቀስ ኢልካ ተንብቦ፣ ይፈላለይ ካብቲ ትመርሶ ናብ ትመርሶ። ኣብዛ ታሕቲ ዘላ ሕጂ ረእይዋ፣ እዚኣ ብቀያሕ ምልክት ገይራ ዘላ፣ only apply if you're a Canada citizen ወይ ከዓ ናይ ካናዳ ናይ ስራሕ ፐርሚት ዘለካ እንድሕር ኮንካ። ስለዚ እንተ ደኣ ናይ ስራሕ ፍቓድ ዘለካ ኮይኑ ኣፕላይ ትገብር ከም ዝበልኩኹም፣ እንተ ደኣ ናይ ስራሕ ፍቓድ ዘይብልካ ኮይኑ ግን ኣፕላይ ዘይምግባር ተመራፂ እዩ። ውፅእ ኢልና ካብኡ ዝኾነ ካልእ ሰርች ምግባር ሓይሽ። ከይድና ዝኾነ ካልእ ሰርች ንገብር። ድሕር ልክዕ ከምዚ ኣብዛ ታሕቲ ዝመፀ ድሕር ከምኣ መፅያትልኩም ትገድፍዋ። እንተ ደኣ ከምኡ ዝብል ዘይመፂልኩም ከ ኣፕላይ ትገብሩ ማለት እዩ። ሕጂ ኣነ ዝኾነ ካልእ ክመርፅ እሞ ኣፕላይ ክገብር ክፍትን እየ እንድሕር ኣለዋ ኮይኑ። ኦኬ፣ እዚኣ ከዓ ከምኡ 18 ዶላር ንሰዓት ክኸፍሉ፣ ፉል ታይም እዩ። ልክዕ ከም ናይቲ ሓንቲ ሓደ ሰብ እዮም ደልዮም ዘለዉ። ስለዚ ንርአ ከምኡ ከምታ ናይታ ዝሓለፈት እዚ እውን እዚ ዘለይና ክራይቴርያ ሃይ ስኩል ደረጃ ምውዳእ ጥራይ፣ እንደገና ከዓ ቋንቋ ናይ እንግሊሽ ከዓ ክህልወና ኣሎ። ኦኬ፣ እዚኣ ሕጂ who can apply ትብል ዘላ ቀያሕ ኣይተዋህበታን። ቀያሕ ድሕር ዘይተዋህበታ ሪስትሪክሽን የብሉን ማለት እዩ። ዝኾነ ሰብ ኣፕላይ ክገብር ይኽእል። ካናዳን ሲቲዘን ድሕር ኮንካ ኣፕላይ ክትገብር ትኽእል ኢኻ። ጠቕላላ ናይ ካናዳ ሲቲዘን እንተዘይኮንካ ወይ ከዓ ናይ ስራሕ ፍቓድ ዘይብልካ ተኮይንካ እውን ኣፕላይ ክትገብር ትኽእል ኢኻ። እዚኣ ከዓ ክሳብ ዕለት 31 ወርሒ 12 ናይ 2022 ኣፕላይ ክትገብር ትኽእል ኢኻ ማለት እዩ። ስለዚ how to apply ትብላ ልክዕ ከምታ ናይ ዝሓለፈት ድማ ጂሜይል ትህበካ፣ ኣብታ ጂሜይል ትፅሕፍ ማለት እዩ። ኣብታ ጂሜይልኩም ኣቲኹም ክሬት ጂሜይል ኢልኩም ኣብኡ ትፅሕፉ ትኽእሉ ኢኹም ማለት እዩ።